ሰላም ተኸታተልቲ ናይዚ ቻነል፣ ከመይ ውዒልኩም? ሰላም ክትህልው እናተመነኹ፣ ንሎማዓንቲ ብዛዕባ ማርኬት ኣናሊሲስ እየ ሒዘልኩም መፅየ ዘለኹ። ማርኬት ብሰለስተ መንገዲ ኣናላይዝ ክንገብሮ ንኽእል። ንሱ ከዓ ፋንዳመንታል፣ ቴክኒካል ኤንድ ሰንቲሜንታል ተባሂሉ ኣብ ሰለስተ ይምቀል። ንሎማዓንቲ ፋንዳመንታል ኣናሊሲስ ኢና ክንርኢ፣ ኣብ ቀፃሊ ድማ ብዛዕባ ቴክኒካል ኤንድ ሰንቲሜንታል ክንርኢ ኢና። ፋንዳመንታል ኣናሊሲስ እንታይ ማለት እዩ? ፋንዳመንታል ኣናሊሲስ ኩሉ ግዜ ኒውስ ማለት እዩ። እንታይ እዩ ዘሎ? ነቲ ማርኬት ክፀሉ ዝኽእል ኒውስ ኣሎ ድዩ? ነዚ ማርኬት ክፀሉ ዝኽእል ዝኾነ ኢቨንት ሃፐን፣ ዝኾነ ኢቨንት ኣሎ ድዩ? ነዚ ምስ ኣፅናዕና ኢና ንሕና ናብቲ ማርኬት፣ ናብ ቴክኒካል ወይ ድማ ናብ ሰንቲሜንታል ኣናሊሲስ ኣቲና እቲ ኣክሽን ናይ ሴል ወይ ናይ ባይ ንወስድ። እዚ እንታይ ክሕግዘና ይኽእል? እዚ ማርኬት እዚ ኣብ ከመይ ኩነታት እዩ ዘሎ? ንዕኡ ንሕና ኣብቲ ማርኬት ምስ ኣተናዮ ዝኾነ ኒውስ መፅዩ ንዓና ከም ውሕጅ ክወስደና ዝኽእል ሓበሬታ ንኸይህሉ ተጠንቂቕና ንኣቱ ማለት እዩ። ልክዕ ከምዚ ዶክተር ንሕሙም ናቱ መጀመርታ ምስ መፆ ብዛዕባ ብላድ ፕሬሸር ናቱ ይኹን ረስኒ ይኹን ዝዕቅኖ፣ ንሕና ከዓ በዚያ ፋንዳሜንታል ኣናሊሲስ ጌርና ነዚ ማርኬት ንዕቅኖ ኣለና ማለት እዩ። ፋንዳሜንታል ኣናሊሲስ ኣበይና ንረኽቦም ክንርኢ ኢና። ንሕና ብዛዕባ እዚ ፋንዳሜንታል ኣናሊሲስ ሓበሬታ ክህቡና ዝኽእሉ ዝተፈላለዩ ዌብሳይታት ኣለዉ። ንሳቶም ከም በዓል ፎሬክስ ፋክተሪ ዝበሃሉ፣ investing.com፣ FXbook፣ ብሉምበርግ፣ CNBC ዝተባህሉ ዝተፈላለዩ ዌብሳይታት ኣለዉ። ንዓና ሙሉእ ሓበሬታ ወይ ድማ እቲ ሙሉእ ስኬጁል ናይቲ ካረንሲ ዘሎ ክህቡና ዝኽእሉ። ንሎማዓንቲ ሓንቲ ካብተን ፍሉጣት ዝኾነት ፎሬክስ ፋክተሪ ትበሃል፣ ዝኾነ መብዛሕትኡ ትሬደር ዝጥቀመላ ፎሬክስ ፋክተሪ ትበሃል ዌብሳይት ክንርኢ ኢና። ንሳ ከመይ ጌርና ኢና ንጥቀመላ ወይ ነቲ ሓበሬታ ከመይ ጌርና ኢና ነንብቦ ቀፂልና ክንርኢ ኢና። ከምዚ ንሪኦ ዘለና ኣብ ጎግል ኣቲና ፎሬክስ ፋክተሪ ምስ ፀሓፍና ብድሕሪኡ ካላንደር ትብል ኣላ። ኣብታ ካላንደር ክሊክ ንገብር ማለት እዩ። ካላንደር ክሊክ ምስ ገበርና ብምሉኡ እቲ ዘሎ ታይም ቴብል፣ እቲ ዘሎ ነቲ ማርኬት ክፀሉ ዝኽእል ሓበሬታ ብምሉኡ ከምዚ ተሰሪዑ ይመፀና ማለት እዩ። እዚ ንሕና ዕለት ኣለና ኣብዚ ኣብ ሌፍት ሃንድ ሳይድ ኣብዚ ዕለት ኣሎ። በታ ንደልያ ዘለና ዕለት ንኣብነት እዚኣ እንድሕር ወሲድና ኣብ ናይ ሕጂ ንከይድ። ኦኬ፣ ሌትስ ሴይ ፅባሕ ዕለት 23 ዝኾነ ኒውስ እንታይ ኣሎ? ኣብዚኣ ሰዓት 2 US ፌደራል ቼር ፓወል ተስቲፋይስ ክገብር ይብለና ኣሎ። ሰዓት ክንደይ? ሰዓት 2። እዚኣ ሬድ ፎልደር ገይርልና ኣሎ። እዚኣ ሬድ ፎልደር እንድሕር ኣልይዋ ኩሉ ግዜ ዎርኒንግ ሳይን እያ ንዓና፣ ነዚ ማርኬት ብጣዕሚ ዝፀሉ ኒውስ ኣሎ ማለት እዩ። የሎው እንድሕር ኮይኑ ብዙሕ ንማርኬት ኣፌክት ዝገብር ኣይኮነን። ኦረንጅ ከዓ ብከፊል ነዚ ማርኬት ክፀልዎ ዝኽእል ማለት እዩ። ስለዚ እንታይ ንገብር ንሕና? በዚኣ ሰዓት እዚኣ ርኢና ኣለና። ኣብ ሴቲን ኣቲና በቲ ንዓና ዝጥዕመና ሰዓት ክንቅይሮ ንኽእል ማለት እዩ። ብናይ ዝተፈላለየ ሃገራት ሰዓታት ስለ ዘሎ ብናህና ሰዓት ንቕይሮ እሞ ልክዕ ኣብታ ግዜና ንሕና ሰዓት ቅድሚ ኒውስ ምውፅኡን ሰዓት ድሕሪ ኒውስ ምውፅኡን ካብቲ ማርኬት ዘድሊ ጥንቃቐ ክንገብር ኣለና። ምክንያቱ ቅድሚ ሰዓት ባንክታት ነቲ ማርኬት እንታይ ይገብርዎ? ማኒፕሌት ይገብርዎ ማለት እዩ። እቲ ኒውስ ከይወፀ ከሎ ነቲ ማርኬት ኣፕ ኤንድ ዳውን ስለ ዘንቀሳቕስዎ ንሕና ነዚኣ ብፍላይ ማለት እዩ ነታ ኣብዚኣ ጎና ዘላ ካረንሲ ንዓኣ ተጠንቂቕናላ ንፀንሕ። ንምሉእ ማርኬት ኣይኮነን። እዚ ነቲ ብጎኒ ዘሎ ካረንሲ ምስኡ ፓየር ዝኾኑ ካረንሲስ እዩ ኣፌክት ዝገብር ማለት እዩ። ብድሕሪኡ ኣብዚ ንመፅእ ፎልደር ኣለና። ኣብዚ ፎልደር እዚ፣ እዚ ፎልደር እዚ ከዓ ክሊክ ብምግባር ሂስትሪ እዩ። ንኣብነት እዚኣ ናይ ፅባሕ ስፒች ስለ ዝኾነት ዝኾነ ፎርካስት ዝግበር ነገር የብሉን። ኣብ ካልእ ግን እንድሕር ቁፅሪ ኮይኑ ንኣብነት ኢንተረስት ሬት ክኸውን ይኽእል፣ ናይ ኢምፕሎይመንት ሬት ክኸውን ይኽእል፣ ዝተፈላለየ ብቁፅሪ ዝግመት እንድሕር ኮይኑ ግን ከምዚ ገይሮም ፎርካስት ኤንድ ኣክቹዋል ዝብል ከምዚ ፅሑፍ ኣለና ማለት እዩ ብራይት ሃንድ ሳይድ። እዚ ፎርካስት እንድሕር ንኣብነት ኣብዚኣ ክርኢ፣ ኣብዚኣ ክንወስድ ዝኾነ ኤግዛምፕል ኣብዚኣ ክንወስድ፣ ፎርካስት ዝነበረ 20 ቢልዮን ነይሩ። እቲ ሪሊዝ ዝኾነ ግን 18 ቢልዮን ነይሩ ማለት እዩ። ስለዚ እዚኣ ኩሉ ግዜ ግሪን እንድሕር መፅያ፣ እዚ ማለት ነቲ ካረንሲ ፅቡቅ ማለት እዩ። እቲ ካረንሲ ሓይሊ ይድልብ ኣሎ ማለት እዩ። እዚኣ ሬድ እንድሕር መፅያ፣ እታ ኒውስ ሪሊዝ ምስ ኮነት እንድሕሪ ሬድ ኮይና ግን ነቲ ካረንሲ ስለ ዝፀልዎ እቲ ካረንሲ ሓይሊ ናቱ ጎዲሉ ኣሎ ማለት እዩ። ኣብዚ ሰዓት እዚ ንሕና ንዕኡ ምስ ሴል ንብሎ፣ ነቲኦም ምስኡ ፔር ዝኾኑ ከዓ ባይ ንብሎም ኣለና ማለት እዩ። እንድሕር ብላክ ፀላም ከም ዘላታ መፅያ ከዓኒ ዝኾነ ቼንጅ ኣይገበረን። እቲ ዝመፀ ኒውስ ቼንጅ ኣይገበረሉን ኣሎ ነቲ ካረንሲ፣ እቲ ካረንሲ ብዘለዎ ይቕፅል ኣሎ ማለት እዩ። ሕጂ ንሕና እንታይ እዩ እዚ ብዕምቆት ከመይ እዩ እንታይ እዩ ምርድኡ ከማን ብዙሕ ዘድልየና ኣይኮነን። ጥራሕ ንሕና ልክዕ እታ ሪዛልታ ኒውስ ኣብታ ሰዓታ ክትወፅእ ከላ እንድሕር ግሪን መፅያ ነቲ ማርኬት ፅቡቅ፣ ነታ ካረንሲ ፅቡቅ ማለት እዩ። ሬድ እንድሕር መፅያ ከዓ ነቲ ካረንሲ ዊክ ይገብሮ ኣሎ። እንድሕር ብላክ መፅያ ከዓ ዝኾነ ቼንጅ ኣይገበረትን ማለት እዩ። በዚኣ ንሕዛ። ብድሕሪኡ ኣብታ ፎልደር ክሊክ ብምግባር ከዓ እቲ ሂስትሪ ናታ ኣብዚ ክንረኽቦ ንኽእል ብዝርዝር። ቅድሚኡ ዝነበረ ግዜ እንታይ እዩ ነይሩ እቲ ኣውትካም ማለት እዩ። ኩሉ ግዜ እንታይ እዩ ዝመፅእ በዚ ፕሪዲክት ጌርናዮ ክንፀንሕ ንኽእል። ብድሕሪኡ እውን ኣብዚ ኔክስት ከ መዓስ እያ ትድገም፣ እዚኣ ሎም መዓልቲ ዘጋጠመት ዜና መዓስ እያ ትድገም ንቐፃሊ ግዜ ከዓ መታን ክንጥንቀቐላ ወይ ድማ ትሬድ ጌርና ፕሮፊት ክንገብረላ እውን ስለ እንኽእል መዓስ ከም ትመፅእ እውን ኣብዚ እቲ ስኬጁል ደጊምና ንሪኦ። ብሓፈሻ እተን ፎልደር ከምዚኣ ቸክ እናገበርና ካብዚ ፋንዳሜንታል ኣናሊሲስ ተጠቀምቲ ክንከውን ንኽእል። ከምኡ እውን ካብ ክሳራ ወይ ካብ ዘይተደለየ ትሬድ ክንቁጠብ ንኽእል። እዚኣ ሓንቲ ካብተን ፍሉጣት ዝኾነት ፎሬክስ ፋክተሪ እያ። እንድሕር ካልእ ደሊና እውን ከም ዝበልናዮ investing.com ዝብል ኣሎ፣ FX ቡክ ዝብል ኣሎ፣ ብሉምበርግ ክሳብ ቲቪ ብሉምበርግ ማለት ናይ ቢዝነስ ቲቪ ኣሎ፣ CNBC ዝብል ኣሎ። ኣብ ብዙሓት ኣብኦም ብምእታው እውን ተወሳኺ ፋንዳሜንታል ኒውስ ረኺብና ነዚ ማርኬት ኣናላይዝ ክንገብሮ ንኽእል ኢና። ስለዚ ሎም መዓል ዘዳለኽዋ እዚኣ ነይራ። ጽን ኢልኩም ስለ ዝሰማዕኩምኒ ቴንኪዩ። ሳብስክራይብ፣ ሼር ንግበር። ቀጻሊ መዓልታዊ ደውፅኦ ሓበሬታ ናባኹም ንኽበጽሕ ደጊመ የቐንየለይ። ባባይ።